ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ብዛዕባ ስርቂ እዩ። ኣብ ኣዲስ ኣበባ ከም ዝፍለጥ ቅድሚ ሕጂ እውን ነይሩ እንዲ ስርቂ ነይሩ እንዲ። ኣብዚ ሕጂ እዋን ከ ኣዝዩ ብዝተጋነነ ኣብዚ ሕጂ እዋን ከ ስርቂ በዚሑ ኣሎ ኣብ ኣዲስ ኣበባ። ብዙሕ ሰብ እዩ ዝስረቕ ዘሎ። ብዙሕ ሰብ ከዓኒ ስርቂ ከም ስራሕ ኢሉ ዝሪኦ ከዓ ሰብ እንዳበዝሐ ከይዳ ኣሎ ማለት እዩ። ቅድሚ ሕጂ እውን ብዛዕባ ስርቂ ወይ ከዓ ከመይ ገይሮም እዮም ዝሰርቁኻ ትምህር ቪድዮ ሰሪሕልኩም ነይረ ቅድሚ ሕጂ፣ ርኢኹማ እንድሕር ኮንኩም። ስለዚ ኣብዚ ሕጂ እዋን ከዓ እንዳሰረቑ ዘርኢ ቪድዮ ወይ ከዓ እቲ መንገድታት ዝሰርቅሉ ብመልክዕ ቪድዮ ከርእየኩም እየ። ስለዚ ሳብ ፋይናል መደብ ሳይፅንሑ። Let's go. Chipo Kafiri. ስለዚ እዞም ትሪእዎም ዘለኹም ብምልኦም ታክሲ ዝፅበዩ እዮም። ታክሲ ዝፅበዩ እዮም። መን ሰራቂ መን ተሰራቂ ትፈልጦምን ኢኻ። ብምልኦም ግን ታክሲ ዝፅበዩ እዮም ማለት እዩ። ሕፅረት ናይ ታክሲ ስለ ዘሎ እውን ግድን ኢኻ ተጨቃጪካ ግድን ቦታ ክትሕዝ ኣለካ። ምክንያቱ ኣብዚኣ ተዘይሰቒልካ እታ ካልኣይቲ ትመፅእ ኣዝያ ግዜ ክትወስድ ስለ ትኽእል ግድን ኢኻ ከምዚ ኢልካ ተጨቃጪካ ክትድይብ ዘለካ ማለት እዩ። ግድን ኢኻ ክትቀዳደም ዘለካ። ስለዚ ብምልኦም ትሪእዎም ዘለኹም ተቐዳዲሞም ቦታ ንምሓዝ ተጨቃጭቆም ከምዚ ኢሎም ዝኣትዉ ማለት እዩ። ተጓይዮም ዝኣተዉ ቦታ ዝሓዙ ኣትዮም ኣለዉ ማለት እዩ። ስለዚ መን እዩ ተሰሪቑ ዘሎ ክንርኢ ኢና። ያደርጋል። ሂሳብ እያወጣችሁ። ሕሳብ እንዳውፀኹም እዩ ዝብሎም ዘሎ። ሕሳብ ንክኸፍሉ ሕሳብ እንዳውፀኹም እዩ። ካብ ቦርሳ ገለ ጠፊእዋ ኣሎ ማለት እዩ። እየተነጋገርሽበት ነበር። ኣብ ሞባይለይ ጠፊእኒ እያ ትብል ዘላ። ሞባይላ ወሲዶምላ ማለት እዩ። አንድ ጊዜ ቆዩ። እስኪ እዚሁ ይሆናል፣ ወድቆ ሊሆን ይችላል። ሕጂ መብዛሕትኡ ከምዚ ኢሉ ክጠፍኣካ ከሎ፣ ታክሲ እንዳኸድካ ከሎ ክጠፍኣካ ዘሎ፣ ነቶም ብምሉኦም ታክሲ ምሳኻ ዘለዉ ኢኻ ትጥርጥር። መጀመርያ ኣብኡ ኢኻ ትፈታትሽ። ቁፅሪ ሃብኒ ክድውለላ እዩ ዝብል ዘሎ፣ ክፍትነላ ኣብቲ ታክሲ ከይትህሉ። እየጠራ ነው። ፀዊዓ፣ ሓንሳብ ፀዊዓትላ ኣሎ። ያው ተዓፅያ። ትድውል ነይራ ተዓፅያ ኢለዋ። ትድውል ነይራ ግን ተዓፅያ። ቀልጢፎም እዮም ካባኻ ርሓቕ ምስ በሉ እዮም ሽዑ ንሽዑ ሲም ካርድ ዘውፅኦ። ምናልባት ከይድውለሎም ወይ ከዓ ብኻልእ መንገዲ ከይትፈልጦም ብምባል ሽዑ ንሽዑ እዮም ሲም ካርድ ዘውፅኦ፣ ዘጥፍዋ ሞባይል ማለት እዩ። እሱ ወዲያው ነው እኮ ወዲያው። በቃ ከምዚ ድሕሪ እዚ በቃ እቶም ብምሎም ኣብ ታክሲ ዝነበሩ ዳርጋ መዕለል እዮም ዝገብሩልካ። ርእየዮ ነይረ፣ እቲ ቀይሕ ዝገበረ ድዩ ፃዕዳ ዝገበረ ድዩ፣ ክሳብ ዝኣትዉ ገዝኦም ንብረቶም እንዳፈተሹ መዕለል እዮም ዝገብሩልካ። ለዚህ ነው። ወይኔ እንዴ፣ እነሱ ምን ያደርጉ? ሰው ከሰው ላይ ሆነን እንሄድላቸዋለን። ሲጀመር ሞባይል እኮ በእጅ ነው የሚያዘው። ይሄ የታወቀ ቦታ አይደለም እንዴ? በእርግጠኝነት እዛው ነው የወሰዱባት የተሳፈርንበት። ኩሉ ሰብ ነናቱ ኣስተያየት እዩ ዝህብ ዘሎ። ምናልባት ግን ኣብታ ክንስቀል ከለና ሻዓ እዮም ሰሪቖም ክብላ ፀኒሑ እዚ ከዓ። ገና ከነ ነፍሳችን ሳይወስዱ ነው። በቃ ኣብዚ ሕጂ እዋን ከዓ በቃ ክወርድ እየ ኢኻ ትብል። ኣብዚ ሕጂ ናይ ዓቕሊ ፅበት ኣውርደኒ ኢልካ ኣብ ዘይትፈልጦ ዋላ ገዛውቲ ኣውርደኒ ኢልካ ናብቲ ዝነበርካዮ ቦታ ንክትምለስ ማለት እዩ። ኣብቲ ሽዑ እዋን ግን እቶም ሰረቕቲ ኦልሬዲ ጠፊኦም ኣለዉ፣ ፅቡቅ ገይሮም ኣርሒቖም ኣለዉ ካብቲ እንታይ ይበሃል። ግን ዓቕሊ ፅበት ግን ኣውርደኒ ኢልካ ዋላ ኣብ ዘይትፈልጦ ገዛውቲ ኣውርደኒ ኢልካ ካልኣይ ታክሲ ሒዝካ ከዓ ንድሕሪት ኢኻ ትምለስ። መብዛሕትኡ ሰብ መምስ ጠፍኦ ከምኡ እዩ ዝገብር። ሕጂ ከዓ ብኸመይ ሰሪቖማ ዝብል ከዓ ንርአ። ኣብቲ መጀመርያ ታክሲ ክትድይብ ኮላ ብኸመይ ሰሪቖማ ዝብል ከዓ ንርአ። መጀመርያ ከም ዝረኣኹማ እዛ ጓል ኣብቲ ታክሲ ትፅበየሉ ቦታ ኮይና እያ ቴሌፎን ትድውል ነይራ። ተረዲኹም ኣለኹም? ሕጂ እዚ ከዓ ብፍፅም ክግበር ዘይብሉ ነገር እንድሕር ሃልዩ ኣብቲ ታክሲ ትፅበየሉ ሞባይል ክትድውል እንተኽኢልካ ሞባይልካ ከተውፅኣ ከም ዘይብልካ ኢኻ ክትፈልጥ ዘለካ። ስለዚ እንተኽኢልካ ሞባይልካ ከተውፅኣ የብልካን ማለት እዩ። ሕጂ መጀመርያ ዝገበረቶ ነገር ንሳ እንታይ እዩ? ኣብ ጥቓ ታክሲ ትፅበየሉ ቦታ ሞባይል ክትድውል ፀኒሓ። እዚ በዓል ብሉ ከምኡ እውን ሓደ በዓል ባላ እውን ሪኦሞ ኣለዉ፣ ክልተ ሰብ ሪኦሞ ኣለዉ ማለት እዩ። ኪሳችሁን ጠብቁ። ዋላ ከምኡ ተዘይገበሩ ከዓ ሞባይል ይኹን ገንዘብ ይኹን ካልእ ዝተፈላለዩ ነገር ኣብ ጁባኻ ሒዝካ ከም ዘለኻ ወይ ከዓ ኣበየነይቲ ጁባኻ ሒዝካ ከም ዘለኻ ዝፈልጡሉ ናይ ባዕሎም መንገዲ ኣለዎም። ኪሳችሁን ጠብቁ። ኪሳችሁ ጠብቁ ኢልዎም ወይ ከዓ ጅባኹም ሓልው ኢልዎም። እዚ ከዓ እንታይ ማለት እዩ? እንታይ ይብልዎም? ጅባኹም ሓልው ገለ ብልዎም። ኩሎም ሽዑ እንታይ ይገብሩ? ኣብታ ገንዘብ ካብዚኣ እንድሕር ኣቐሚጥካያ ኣብዚኣ ኢኻ ቸክ ትገብር። ተረዲኹም ኣሎ? ኣለዋ ድየን ገለ ኢልካ ኣብዚኣ ኢኻ ቸክ ትገብር። በዚ እንድሕር ኣቐሚጥካያ ኻኒ ኣላ ድያ ገለ ኢልካ ኢኻ ቸክ ትገብር። ነታ ንብረት ዘላትካ ኢኻ ቸክ ትገብር። ስለዚ ሶምካ ይርእዩኻ ኣለዉ። ኣበየናይ እዩ ኣቐሚጥዋ ዘለዉ ኦረዲ ፈሊጦምኻ ኣለዉ። ስለዚ ክትኣቱ ከለኻ ሽዑ ኣጽኒዖም ንሓደ ሰብ ታርጌት ገይሮም ይሰርቆ ማለት እዩ። ስለዚ ትሪእዎም ኣለኹም፣ እቲ በዓል ሰማያዊ ከም ዝረኣኹሞ ጃኬቱ ኣብዚኣ ጃኬቱ ገይሩ እዩ ዘውፅእ ዘሎ። እቲ ሓደ ከዓ በዚ ኮይኑ ይደፍእ ኣሎ። ተረዲኹም ኣለኹም? ኣቴንሽና መታን ክስሕባ እቲ በዓል ባድላ ማለት እዩ በዚ ኮይኑ ይጉንፅ ኣሎ ማለት እዩ። በቃ ምስ ሰረቓ ሽዑ ተቐባቢሎም። ምክንያቱ እቲ ሰሪቕኒ ከይትብል ወይ ከዓ እቲ በቲ ሞባይላ ዝነበረትሉ ዳይሬክሽን ሰሪቕኒ ከይትብል ኦረዲ ነቲ ሓደ ቀቢልዎ ኣሎ ማለት ተቐባቢሎም በቃ ጠፊኦም። ተረዲኹም ኣለኹም? ስለዚ እቲ ዝሓሸ ነገር ከምዚ ሪጋ ዘለዎ ቦታታት ከምዚ ሕጂ ክትርእይዎ ዘለኹም ኣብ ከምዚ ጭቕጭቕ ተዘይደይብካ ወይ ከዓ ፈተነ ተዘይኣቲኻ ዝበለፀ እዩ ማለት እዩ። ካልኣይቲ ንሪኣ ከዓ ሽዋሽዋ ዝበሃል ኣብዚ ሕጂ እዋን ኣዝዩ ኣዝዩ ገኒኑ ዘሎ ወይ ከዓኒ ምዕቡላት ሰረቕቲ ኮይኖም ዘለዉ ኣብዚ ሕጂ እዋን ንሶም እዮም ማለት እዩ። መኪና ዝኣክል ሒዞም ንስርቂ ዝጥቀምሉ ማለት እዩ። ካብቲ ዝሰርሕዎ ንላዕሊ ገንዘብ ንክረኽቡ ክብሉ ዝሰርቁ ሰባት እዮም። ስለዚ እዚኦም ጋ ከመይ ገይሮም ከም ዝሰርቁ ከዓ ክንርኢ ኢና ማለት እዩ። ከም ትሪእዋ ፅናሕኩም ሕጂ እዛ ጓል እዚኣ ታክሲ እያ ክትፅበ ፀኒሓ። ክመፅእ ከሎ እቲ ፈተሪኖ ግን እንታይ ኢልዋ? ናበይ ኢኺ ኢልዋ። ናበይ ኢኺ ምስ በላ እሳ ነጊራቶ ትደልዮ ነገር ቦታ ነጊራቶ፣ እወ ናብኡ እያ ኢሉ ከዓኒ ተሰቐል ብላ ኣሎ ማለት እዩ። እሳ ከዓ ኣሚናቶ ኣላ ኦረዲ ትኸይድ ስለ ዘላ ሰብ ሒዛ ኣላ። ስለዚ ታክሲ ኩሉ ግዜ እንዳፀውዖ ከሎ ተትኸዶ እዩ ዝበለፀ እምበረይ ከምዚ ኢሉ ሕጂ ናበይ ኢኻ ተይልካ ኦረዲ ፍሉጥ እዩ። እስኻ ናብ ትኸዶ እዩ ዝኸይድ። ተረዲኹም ኣለኹም? ስለዚ እንታይ ከም ዘጋጥማ ንርኣያ። ስለዚ ከም ትሪእዋ ዝፀናሕኩም ሰብ ሒዛ ነይራ እያ እታ ታክሲ። እታ ሕጂ ዝደየበት ከዓ ኣብዚ ቅድሚት ዘላ እያ ማለት እዩ። እዞም ብምሉኦም ካልእ ምስኣ ዘለዉ ፈቶሪኖ ይኹን ካልእ ማለት ብምሉኦም እቶም ኣብኡ ዘለዉ ተሰቒሎም ዘለዉ ከዓኒ ድራማ እዮም ዝሰርሑ ዘለዉ ማለት እዩ። አንተ ነህ ደግሞ እንኳን ነፍሰ ጡር ሆኜ ቀርቶ በኖርማል ሰዓት ታክሲ እንደማይስማማኝ እያወቅህ። ሕጂ ከም ትሪእዎ ዘለኹም እዞም ክልተ ሰብኣይን ሰበይትን ኮይኖም እዮም ድራማ ዝሰርሑ ዘለዉ። ሰበይቱ እንታይ ትብሎ ኣላ? ኣይኮነን ዶ ጥንስቲ ኮይነሲ ከይጠነስኩ ከማነይ ብኖርማል ታክሲ ከይድኒ፣ ስለምንታይ በዚ ምፂኻኒ ኢላ እያ ትዛረቦ ዘላ። እኮ ይህን ምግብ አትብይ አልኩሽ አይደል? ምን አለበት በእግራችን ይህችን መንገድ። ከምዚ እንዳተባሃለት ኮላ እቲ ፈቶሪኖ ከዓ ሕሳብ ኢልዎም ኣሎ። ስለዚ ሕሳብ ትኸፍል ኣላ። ከምኡ እንዳበለት ቴንሽና ከዓ ምስ መን ኣሎ? ምስቶም ብድሕሪት ዝዛረቡ ዘለዉ ሰብኣይን ሰበይትን ብዛዕባ እታ ጥንስቲ ሰበይቲ ማለት እዩ ዝዛረቡ ዘለዉ ቴንሽና ምስኦም ኣሎ፣ ትሰምዖም ኣላ። ከምኡ እንዳገበረት ከዓ ሕሳብ ትኸፍል ኣላ። ኣብ ከምዚ ኩነታት ከዓ እዚ በዓል ባድላ ኣብ ጎና ዘሎ ከዓ ኣበይ ኣበይ ኣቐሚጣ ኣላ፣ እንታይ እንታይ ኣቐሚጣ ኣላ ከዓ ፅቡቅ ገይሩ ቸክ ክገብራ ኣሎ ማለት እዩ። እሺ። ወንድሜ እባክህ ፌስታል ነገር ካለ በእናትህ አሟት። እኔ ምን አገባኝ? ወይ ውረድልኛ፣ ፌስታል የለኝም። ስለዚ እታ ጥንስቲ ከተምልስ ስለ ዝደለየት ሰብኣያ እንታይ ይብሎ ኣሎ? በጃኻ እባ ፌስታል ኣምፃለይ ሰበይተይ ከተምልስ ደልያ ይብሎ ኣሎ። ፈቶሪኖ ከዓ እንታይ ይብሎ ኣሎ? ኣነ እሞ እንታይ ኣተወኒ? ተደሊኻ ውረድ ይብሎ ኣሎ። ኧረ በእናትህ እዚህ ጋር ውረድልኝ ትለናለህ። እንደዚህ አሟት አሁን እኮ ሆስፒታል እየወሰድኳት ነው እንዴ። እዚህ ሜዳ ላይ ወርጄ ምን አደርጋታለሁ? ሆስፒታል እየ ዝኸይድ ዘለኹ፣ ወሪደ ከ እንታይ ክገብር ደሊኻኒ ኢኻ ይብሎ ኣሎ። በእናትሽ አንቺ ደግሞ እዚህ መኪና እንዳታበላሽ። መኪና ከይተባላሹ እንዳበለ ፈቶሪኖ ዘገርም መልሲ ሂቦም ኣሎ ማለት እዩ። ምን የምታወራው? አንተ የሰው ፍጡር አይደለም? እና እኔ ምን አገባኝ? በዓል ባድላ ከዓ ትሪእዎ ኣለኹም ክንደኦም ኮይኑ እስኻ ሰብ ኣይኮንካ እንድያ ሰብኣውነት የብልካ እንዲ ከምኡ ትብል ገለ ብሎ ኣሎ። ፈቶሪኖ ከዓ ኣነ እሞ እንታይ ኣተወኒ ስራሕ እየ ዝገብር ዓይነቱ ይብሎም ኣሎ ማለት እዩ። አይነት ሰው አለ በዚህ? ከሰው የተፈጠሩ ራሱ እኮ አይመስላቸውም። እንዴት እንዴት እንደሚመልሱላቸው። ንሳ ከዓ ሕጂ ኣስተያየት ትህብ ኣላ ማለት እዩ። ምክንያቱ ዘይከውን መልሲ ስለ ዝህቦም ዘሎ ፈቶሪኖ እንታይ ዓይነት ሰብኣውነት የብሎም እንድዩ ገለገለ እንዳበለት ሓሪቓ ትጥምቶ ኣላ ነቲ ፈቶሪኖ ማለት እዩ። በእናትህ እሺ፣ መስኮቱን እንኳን ክፈትላታ። እሺ፣ ይኸው ልከፍት ነው። ልከፍት ነው። እናቴ፣ ይኸውልሽ፣ አንዴ፣ አንዴ እስኪ፣ አንዴ ተባበሪ፣ አንዴ ተባበሪ። ሕጂ ሪኢኹሞ መኪና ከይተባላሹስ ዋላ መስኮት ክፈተላ ኢልዎ ማለት እዩ እቲ ፈቶሪኖ። ሕጂ መስኮት ክኽፍት ምኽፋት ኣብዮ። ተረዲኹም ኣሎ? ምኽፋት ስለ ዝኣበዮ ነታ ቅድሚት ዘላ ጓል ንዓ ሓግዝኒ ብላ ኣሎ ማለት እዩ። ኦረዲ እታ መስኮት ኣይትኽፈትን እያ። ሻሞ። አንዴ፣ አንዴ፣ አንዴ። ስለዚ ትሪእዎ ኣለኹም። ንፋስ ክታገኝ ነው። እሺ እናቴ። ሕጂ እቲ መስኮት ኣብይዋ ኣሎ ኦረዲ ኣይክፈትኒ፣ ዘይክፈት መስኮት እዮም ክፈቱልና ዝብልዋ ዘሎ። ሕጂ ኣብይዋ ሓኾት ትብል ኣላ። ትሪእዎ ኣለኹም በዓል ባድላ ከዓኒ ዘለዋ ንብረት ብምሉእ የራግፎ ኣሎ ማለት እዩ። ኧረ አግዘኝ በእናትህ። ንመን ይህቦ ኣሎ ከዓ ትሪእዎ ኣለኹም? ንፈቶሪኖ። አግዘኝ። አይዞሽ፣ ደርሰሽ፣ አይዞሽ። ፈቶሪኖ ከዓ ነቲ ሰብኣያ። አበባና ያዙ፣ ያዙ፣ ያዙ አሉ። በቃ ስርሖም ወዲኦም ማለት እዩ። ደው ኣብላ ይብሎ ኣሎ። አውርዳቸው በቃ። ያዘው። ኑ ውረዱ በቃ። የሚወለወል ነገር ነው። ምን ሆነሃል? ውረዱ በእናትሽ ውረጅ በቃ። ላቢያ ጆልኔ ነው። በቃ መኪና ተበላሽያ ክሓፅባ እየ። ስለዚ ውረዱ ኩልኹም ኢልዎም ማለት እዩ። ንኩሎም ኣውርዶም ኣሎ። እንዴት እንደዚህ እያሉ የት ነው የማወርዳት እንዴ? ኧረ እባክህ። ይሄ እኮ የሚወለወል ነገር ነው። በቃ በዓል ባድላ ሓሪቑ። እባክህ ተባበሩ። ሹፌር፣ ኧረ በእናትህ። የሚወለወል ነገር ነው። እኮ እሺ፣ የሆነች እዚህ ጋር እንኳን አድርሽኝ እንዴ። በቃ እሷ ሕጂ ምስ ከደት ምስ ወደአት። ኧረ ሹፌር በእናትህ ደርሰናል። እሺ፣ የምትዞሩ ከሆነ ይዘኝ ሂዳ። ግባ፣ በቃ ግባ። በዓል ባድላ ዋላ ተመሊሱ ሪኢኹሞ። እሳ ምስ ከደት ወይ ኣርሒቓ ምስ ከደት፣ ካልእ ታክሲ ክደሊ ኢላ ኣርሒቓ ምስ ከደት በዓል ታክሲ ይምለስ። ኩሎም ብሓንሳብ ከዱ ማለት እዩ። ኩሎም ብሓንሳብ ድራማ እዮም ክሰርሑ ጸኒሖም። ንዓኻ ዘድሊ ነገር ሰሪቖማ ማለት እዩ። ካልእ ካልእ ልክዕ ከምዚ ከሎ ብምሸት ዝስራሕ ማለት እዩ። ብምሸት ዝስራሕ ልክዕ ከምዚ ዓይነት ናይ መኪና ኣሰራርሓ ከሎ ግን ብምሸት ዝስራሕ፣ ኣብ ንኣሽቱ ታክሲ ክኸውን ይኽእል እዩ። ከምዚ ዓይነት ሚኒባስ ክኸውን ይኽእል እዩ። ግን እንታይ ገብሩ? ኣብ ውሽጢ ሰብ ጸንሑኻ፣ ናበይ ኢኻ ትደሊ ብሉኻ፣ እስኻ ናብ ትደልዮ ይኸዱ። ኣብኡ እትዮም ግን እንታይ እዩ ዝፈላለ? ሕጂ ልክዕ ከምዚ ነዛ ጓል ክትርእይዋ ዝጸናሕኩም፣ ኣዕሽዮማ እዩ ዝበሃል። ምኽንያቱ እሳ ናብቲ ክትከድ ኮላ ገለመለ እዮም ዝወስዶ ዘለዉ። ናይ ምሸት እንድሕር ኮይኑ ግን ይፈላለ እዩ። ናይ ምሸት መብዛሕትኦም ናይ ምሸት ዝሰርሑ፣ እንታይ እዮም ዝገብሩ? ገሊኦም ምስኪን እንድሕር ኮይኖም ዘለካ ሃባ ኢሎም ተን ዘለዋኻ፣ ብኽብረት ክትህቦም ይሓቱኻ ማለት እዩ። ሽዑ ንብረትካ ወሲዶም ኣብ ዝኾነ ይኹን፣ ይድርቢኻ ማለት እዩ፣ ወይ ከዓ ይገድፉኻ ማለት እዩ። ገሊኦም ግን መብዛሕትኦም ግን እንታይ እዮም ዝገብሩ? መብዛሕትኦም ግን እንታይ እዮም ዝገብሩ? ብዘለዎም ንብረት ወይ ከዓ በቲ ሓቢኦሞ ዝጸንሑ ንብረት ድዩ፣ እምኒ ድዩ፣ ዋላ ሓፂን ድዩ፣ ገለመለ ርእስኻ ሃሪሞም እዮም ፌንት ዝገብሩኻ። ርእስኻ ሃሪሞም ፌንት ምስ ገበሩኻ ዘሎ ነገር ወሲዶም ድርቢኻ ማለት እዩ። ዋላ ሞት ኣይግድሾም እዩ። ማዕረ ክንድዚ ጭካነ ዘለዎም። ስለዚ መብዛሕትኡ ኣብ ትጓዓዝሉ፣ ኣብ ትንቀሳቐስሉ ገለመለ ጥንቃቐ እንተዝገበርኩም ዝበለጸ እዩ ማለት እዩ። ብፍላይ ምሸት እንድሕር ኮይኑ ትጥቀምሉ ታክሲ እንተመረጽኩም ዝበለጸ እዩ። ግዴታ እንድሕር ኮይኑ ወይ ከዓ ግዴታ ኮይኑ ኣብ ትንቀሳቐስሉ እዋን ከዓኒ ራይድ ወይ ፈረስ ዝበሃል ብኣፕሊኬሽን ዝሰርሕ ስለ ዘሎ ንሱ ክትጥቀሙ ዝበለጸ እዩ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። እንድሕር ፈቲኹሞ ላይክ ከይትርስዑ፣ ሓደሽ እንድሕር ኮይንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንረኸብ። ፒስ።